ቃላት ኣብ ማእኸል ቋንቋና እንዳሓወስና ንዛረብ። ገሊኦም ቃላት ክሳብ ናይ ባዕልና ዝመስሉና እውን ንጥቀመሎም። ትግርኛ ምዝራብ ትኽእል ዶ? እዋ፣ ይኽእል እየ። ትግርኛ ምዝራብ ትኽእል ዶ? እዋ፣ ይኽእል እየ። ላብ ከተማ ትወርድ ተለኻ ምስ ኣዕርኽትኻ ወይ ምስ ዝኾነ ሰብ ክኸውን ይኽእል እዩ፣ ትኩስ ነገር እንታይ ትጥቀሙ? ትኩስ መብዛሕትኡ ግዜ ቡና ኢና ንሰቲ። ቡና ትግርኛ ድዩ ኣምሓርኛ? ቡና ትግርኛ ለ እዩ፣ ኣምሓርኛ ለ እዩ። ከመይ ኢሉ ክልተ ክኸውን ይኽእል? ዋ፣ እንደ ኣነ ብዙሕ ኣይፈልጦይ፣ ግን ቡና ኢትዮጵያ ስለ ዝኾነ። እዋ፣ ቡና እዩ። ቡና እዩ ምዃኑ ዝፈልጥ። እርግፀኛ ዲኻ? እዋ። ቡን ኸ? ቡን ለ ትግርኛ እያ። ስለዚ ቡን እዩ ዝበሃል ማለት እዩ። ቡን፣ እዋ፣ ቡን። ቡና፣ ቡና ትግርኛ ድዩ ኣምሓርኛ? ቡና ትግርኛ እምበር። ርግፀኛ ዲኻ? ቡና፣ ኣዎ፣ እርግጠኛ እየ። ቡናስ ትግርኛ እዩ? ኣዎ። ካልእ የብሉ ስም፣ ብትግርኛ ስም የብሉ ቡና? ካልእ እሞ ቡና እንጂ ቡና እንታይ እሞ ከውፅእ ቡና ቡን ኸ? ቡን። ቡን፣ ትኽክለኛ፣ ይቅርታ፣ ቡን። ቡና ትግርኛ ድዩ ኣምሓርኛ? ያው ኣምሓርኛን ትግርኛን ሓደ እዩ ሽሙ። እርግፀኛ ዲኺ? ቡና ትግርኛ ድዩ? እዋ። ቡን ኸ? ቡን ማለት ትግርኛ እዩ። ቡና ትግርኛ ድዩ ኣምሓርኛ? ያው ኣምሓርኛን ትግርኛን ሓደ እዩ ሽሙ። ቡና ትግርኛ ድዩ ኣምሓርኛ? ያው ኣምሓርኛን ትግርኛን ሓደ እዩ ሽሙ። ኣቦና ቀሺ ኣሮን፣ ኣምሓርኛ ዶ ይዓርብ ወይ ትግርኛ ከም ቋንቋ? ትግርኛ እዩ ዝዓርብ። ካብ ግእዝ ትግርኛ እዩ ተወሊዱ። ኣምሓርኛ ካብ እንታይ ተወሊዱ? ኣምሓርኛ ካብ ትግርኛ ተወሊዱ። ንኣብነት ከምቲ ዓንተወይ ዝገለጽክዎ፣ ሓደ ቋንቋ ረኺብና፣ ሓድሽ ቋንቋ ረኺብና ኢሎም ተገርና ኢሎም ነቲ ትግርኛ ምስ ኣምጽዎ፣ ብድሕሪኡ ኣብ ሓደ ቤተ መንግስቲ ብኣፈ ታሪክ እዩ መብዛሕትኡ ብስነ ጽሑፍ እውን እንተተጻሕፈ፣ መረጋገጺ ፍልጥ ዝበለ ስለ ዝኾነ፣ ኣብ ቤተ መንግስቲ ናይ ኣክሱም ዘበን ጥሜት ነበረ ይበሃል እሞ፣ ኣብቲ ዘበን ጥሜት እቶም ወታደራት ተሓቢኦም ንኽበልዑ ብምስጢር ንኽመሓላለፉ ስለ ዘጸገሞም፣ እዚ ኣምሓርኛ ዝበሃል ቋንቋ ኣብኡ ክጅምርዎ ክኢሎም። ሕጂ ዘበን ጥሜት ስለ ዝነበረ፣ ህልከት ስለ ዝነበረ፣ እቲ ትግርኛ ቋንቋ ሓ፣ ዓ ስለ ዝብል፣ ሕጂ ኣብ ክንዲ ብዕራይ ክትብል ከለኻ ብትግርኛ፣ ብኣምሓርኛ ግን በሬ ስለ ትብል፣ ጎረሮኻ ስለ ዘይሃርም፣ ነቲ ጥሜትን ጽምእን እውን ዘየድክም እዩ ተባሂሉ፣ ካብ ብዕራይ በሬ፣ ካብ በጊዕ እምበር፣ ካብ ብዕራይ ሕረዶ በሬ ረደው ዝብል ፈኩሽ ኮይኑ ምስ ረኸብዎ ሽዑ፣ እዋእ፣ እዚ እባ ለምለመልና እባ፣ መዓረና እባ፣ ጥዑም ቋንቋ እባ ረኺብኩም። ተባሂሉ እቶም ወታደራት ነቲ ምሳሕ ማለት ብምስጢር ክሰርቁ ክበልዑ ክብሉ እዮም ፈጢሮሞ። ግን እቲ ቃላት ምስ መዓረ ኣማረይ ጥዑም ጠዓመኒ መዓር ኮነለይ ቋንቋ ብምባል ኣማርኛ ዝብሎ ኣማርኛ ጥዑም ኮነልና መዓር ኮነ እዚ ቋንቋ ኢሎም ድሕሪኡ ከም ዘምፅዎ እዩ እቲ ታሪክ ዝነግር። ስለዚ ኣምሓርኛ ኣማረይ ካብቲ ዝነበረ ተሪር ቋንቋ ናይ ትግርኛ ካብ ብዕራይ ኢልካ ጎረሮኻ ትደክም በሬ ክትብል፣ ካብ ብዕራይ ሕረዶ ክትብል በሬ ረደው ክትብል፣ ካብ በጊዕ ሕረዳ ክትብል በግ ረደው ክትብል ስለ ዝፈኩስ ጥዒምና ኢሎም ከም ዘውፅእዎ እሞ እቲ ምልስላሱ ኣዝዩ ሓጋዚ ዘየድክም ኮይኑ ምስ ረኸብዎ ንትግርኛ ኣጸቢቑ ቀዲምዎ ብዙሕ ክፍለ ሃገር ዘሊቑ ከም ዝዓበየ ሰዋስው እውን ከም ዘውፅእሉ ብዙሓት እቶም ቤተ መንግስታት እውን ስለ ዝፈተውዎ ንኹሉ ቀዲምዎ ዋላ ንግእዝ ዋላ ንገለ ከም ዝጎየየን ኣብ ሰፊሕ ቦታ ከም ዝበፅሐን መንግስታዊ ቋንቋ ምስ ገበርዎ ከዓ ስጋዕ ቤት ትምህርቲ እውን ብቋንቋ ኣምሓርኛ ብኣማርኛ ስለወደቀ ቀርተዋል ዝብል ባይላ ዝወሃቦም ነይሮም ናይ ትግርኛ ተዛረብቲ ቅድሚ እዚ ኣብዮት ይኹን ቅድሚ ናፅነት ይኹን ናይ ኣምሓርኛ ቃላት ካብ ኣፈ ታሪክ ከም ንረኽቦ ኣብ ገለገለ ፅሑፋት እውን ከም ዝፅሕፍዎ ነዚ እዩ ዝመስል። መዓስ እዋን ይኸውን እቲ ተፈጠረሉ መዓልቲ ወይ እቲ ተፈጠረሉ ግዜ ናይ ጥምየት? እቲ እሱ ብዙሕ ይሓዝኮን ኣለኹ። ድሕሪ ሕጂ ተጠናቒቕና ክንሪኦ ክንደልዮ እምበር ብዙሕ ትረካብ ስለ ዘይኮነ እቲ ግዜኡ ግን ትግርኛ ግን ኣብ 1100 ዘበን ስለ ዝነበረ እቲ ዕብየት ናይ ትግርኛ እሱ ከዓ ድሕሪኡ መፂኡ ክንደይ ዓመት ፀኒሑ ድሕሪኡ መፂኡ እዚ መዓልቲ እዚ ወይ ከዓ እዚ ዓመት እዚ ክበሃል ኣይክእልን። ኦኬ፣ ሓበርቶስ።